ሰራዊትና፣ ሰራዊት ብቕዓት፣ ሰራዊትና፣ ሰራዊት ልምዓት፣ ንቀባበል ኣብታ ሕልሞ የወራርስ። ሰላም ክቡራት ተኸታተልቲ ዋልታ ቲቪ፣ ከመይ ቀኒኹም? ንሎሚ እምበኣር ትሕዝቶታትና ኣዳሊና ኣብ ሰዓትና ተረኺብና ኣለና። ፈላም መደብና፣ ሚኒስትሪ ምክልኻል ምስ ኩባንያ ሓራት ብዝገበሮ ውዕል፣ ኣባላት ሰራዊት ንኸይሽገሩ ዝገብሮ ናይ ጉዕዞ ሓገዝ እዩ ክኸውን፣ ናብኡ ከብለኩም እየ። ምክትታል መጓዓዝያ ሚኒስትሪ ምክልኻል ነቲ ኩለንትንኡ ራሕሪሑ ኣብ ሓለዋ ሃገርን ህዝብን ከምኡ እውን ኣብ ልምዓትን ህንጻን ዝተጸምደ ጥርኑፍ ሰራዊት ይኹን ውልቀ ወተሃደር በተን ንዕኡ ክጥርንፋን ከጓዕዛን ዝኽእላ ኣብ ትሕቲኡ ዝርከባ መካይን ምንቅስቓሳት ካብን ናብን ዘወሃህድ ክፍሊ እዩ። እዚ ድማ ከምቲ ኣብ ግዜ ቃልሲ፣ ኣብ ግዜ ናጽነት እውን ስሉጥ ምንቅስቓስ ንኽህሉ ተባሂሉ ዝተገብረ እዩ። ብዘይካዚ፣ ብመገዱ ዝትግበሩ ጉዕዞታት ኣብ ገለገለ እዋናት ብክፍሊት መልክዕ ምስ ዘለዋ ናይ መጓዓዝያ ትካላት ብምስምማዕ የንቀሳቕስ። ምክትታል መጓዓዝያ ሚኒስትሪ ምክልኻል። ጥሪ 2006 ዓመተ ምህረት፣ ድሕሪ 3 ዓመታት ምምስራት ኩባንያ ሓራት፣ ብኣርባዕተ መስመራት፣ ማለት ባጽዕ፣ ከረን፣ መንደፈራን ጊንዳዕን፣ ካብ ባጀት ሚኒስትሪ ምክልኻል እናተሰልዐ ንሰራዊት ዝዕደል፣ ሓደ ኣባል ሰራዊት ብናጻ ዝጥቀመሉ ትኬት ብወግዒ ኣገልግሎት ጀሚሩ። እዚ ናይ ነጻ ምንቅስቓስ፣ እተን ናይ ኩባንያ ሓራት መካይን እውን ናብ ዝተፈላለዩ ቦታታት እንቀሳቐሳ ስለ ዝነበራ፣ በዚ እቲ ሰራዊት ኣገልግሎት ዘይረክብ ተባሂሉ ከም ምዝርራብ ብላዕለዎት ተዘሪብሉ ውሳኔ ሓሊፉ ማለት እዩ። እዚ ኸኣ እንታይ እዩ? ዝኾነ ይኹን ሰራዊት ናጻ ቲኬት ክበሃል ከሎ፣ ስቕ ኢልካ ፍሪሊ ነጻ ዝወሃብ ዘይኮነስ፣ ንሕክምና፣ ኣብ ስራሕ ክንቀሳቐስ ከሎ፣ ከምኡውን ዓመታዊ ዕረፍቲ፣ ነዘን ሰለስተ ብፍሉይ እዩ እቲ ተፈቒዱ፣ ብኸምኡ ዓይነት ከኣ እቲ ምንቅስቓስ ይኸይድ ነይሩ ማለት እዩ። እዚ ክንብል ከለና፣ ሰራዊት እቲ ቲኬት ከይረኸበ ከሎ፣ ኣብ እንዳ ኣውቶቡስ ሪጋ ተጸቢኻ ንኽስቀል ዘሕልፎ ግዜ፣ ብዛዕባ ኩነታት እንተ ደኣ ዘይረኺቡ፣ ናይ መሕደሪኡ፣ ናይ ምግቡ፣ ኩሉ ብዙሕ ጸገማት ዝፍጠሮ ስለ ዝነበረ፣ እዚ ናይ ነጻ ቲኬት እዚ ናይ ብሓቂ እፎይታ ክፈጥር ዝኽእል ዓይነት ኮይኑ፣ ብኸምዚ ዓይነት ደረጃ እዩ እቲ ክፍቀድ ተኻኢሉ ማለት እዩ። ሕጂ እዚ ናጻ ቲኬት እዚ ግን መንግስቲ ብግቡእ ባጀት ሰሊዕሉ፣ ምስቲ ናይ ትካል ናይ ግሊ ወይ ናይ ንግዲ ናይ ሓራት ምስኡ ተኣሳሲሩ እዩ ዝኸይድ። ኩሉ ክፍሊት ይኽፈል እዩ ማለት እዩ። ከም ጨንፈር ቲኬት ኣብ ኩባንያ መጓዓዝያ ሓራት ሓደ ካብቲ ኣካል ናይ ስርሑ ንምክልኻል ንብሎ ቲኬት ዝርጋሐ እውን ቲኬት እውን ንእክብ፣ ናቱ መስርሒ እውን ኣለዎ ማለት እዩ። ሕጂ ከምኡ ክንብል ከለና መጀመርታ እታ ናጻ ቲኬት ትብል ቃል ብልምዲ ሰብ ወሲድዋ ናጻ ቲኬት ኣይኮነትን። ናይ ልቃሕ ቲኬት እያ ወይ ክሬዲት ቲኬት ኢና ንብላ ማለት እዩ። ንምንታይ ውዒሉ ሓዲሩ በቲ መስርሑ ናይቲ ስራሕ ምስ ኣተወ እቲ ገንዘብ ንኽፈሎ ኢና። እዚኣ መጀመርታ ማለት እዩ። በቲ ጠለብ መሰረት ካብ ምክልኻል ቲኬት በተን መስመራት ዝደልይዋ ይሓቱና። ብኡ መሰረት ከዓ ቲኬት ነዳልወሎም። ንሶም ከዓ ኣብ ኩሉ ኣሃዱታት ይዝርግሖ ማለት እዩ። ምክትታል መጓዓዝያ ሚኒስትሪ ምክልኻል ኣብ 2017 ዓመተ ምህረት ካብ መንግስታዊ ጋራጃት ሙሉእ ሓላፍነት ተቐቢሉ ከካይዶ ካብ ዝጅምር ኣትሒዙ፣ ነቲ ኣብ ስራሕ ዘጓንፍ ዝነበረ ጸገማት ብምልላይን ምትዕርራያት ብምግባርን ብዕቱብ ሒዙ ኣባላት ሰራዊት ስሉጥን ብናጻን መሳለጥያ ክረኽቡ ኣብ ቀጻሊ ጻዕሪ ይርከብ። ኩባንያ መጓዓዝያ ሓራት ቀንዲ ዝነጥፈሉ ስራሕ ናይ መጓዓዝያ ኣገልግሎት ንህዝቢ ምሃብ እዩ። ህዝባዊ ናይ መጓዓዝያ ኣገልግሎት እዩ። ሰራዊት እውን ኣካል ናይቲ ህዝቢ ስለ ዝኾነ፣ ምስቲ ካብን ናብን ዝንቀሳቐሶ ዝርግሒኡ እውን ሰፊሕ ስለ ዝኾነ፣ ኩባንያ መጓዓዝያ ሓራት ከኣ ካብ ጫፍ ናብ ጫፍ፣ ጫፋት ኤርትራ እውን ስለ ዝበጽሕ፣ ምስኡ ተኣሳሲሩ ዝወሃብ ኣገልግሎት እዩ ማለት እዩ። ምስኡ ተዛሚዱ ዝረአ እዩ። ብፍሉይነት ናብ ሓይልታት ምክልኻል ኣባላቱ ካብን ናብን ቦታ ክንቀሳቐሱ እንከለዉ ግን፣ ምስቲ ዝህልዎም ናይ ግዜ ዲሲፕሊን፣ ምስቲ ዝወሃቦም ተልእኾ፣ ኣብ ልምዓት ሃገር ይኹን ኣብ ምክልኻል ሃገር ግዜ ወሳኒ ስለ ዝኾነ፣ ውጽኢታውነት ንኽርከብ መታን ኣብ ዝንቀሳቐስሉ እዋን ዓቢ ኣድህቦ፣ ንሕና እቲ ኩባንያ ጥራይ ዘይኮነ እውን እቲ ተሳፋሪ ህዝቢ ንባዕሉ፣ ንሓደ ሚሊታሪ ተኸዲኑ ዝመጸ ሰብ ካብዚ መረዳእታ እዚ ብምብጋስ፣ እቲ ህዝቢ እውን ቀዳምነት እዩ ዝህቦ ማለት እዩ። ሕጂ እዚ ኣብቲ ተራ ምንቅስቓስ ኣብ ዝኾነሉ እዋን ማለት እዩ። ብፍሉጥ ስራሕን ንፍሉይ ዕላማን ተልእኾን ኣብ ዝንቀሳቐስሉ እዋን ግን ምስኡ ተኣሳሲሩ ዝኸይድ ኣብ መንጎ ክልቲኡ ትካላት፣ ኣብ ኣካል መጓዓዝያ ምድሪ ናይ ሚኒስትሪ ምክልኻልን ኩባንያ ሓራትን ዘተኣሳስር ብመንገዲ ባጀት ዝኸይድ ናይ ቲኬት ሲስተም እውን ኣለና። ንሕና ኸኣ ንሰራዊት ተዘርጊሕሉ ዘሎ ቦታ ብእዚ ደረጃ ንህቦ። እዚ ኸኣ ዘለዋ ክፍለ ሰራዊት ፋሕ ኣብለን ኣሎ። ሕጂ ነዚ ዝቆጻጸሩ ነፍሲ ወከፍ ኣብ ክልተ ወርሒ ድዩ ኣብ ሰለስተ ወርሒ ድዩ ጸብጻቦም ሒዞም ይመጹ ማለት እዩ። እዚ ዝወስድ ሰብ ከኣ እታ ኣሃዱ፣ ናይ ኣሃዱ፣ ናይ እዚ ተወሲዳቶ ሕጂ እታ እዚ ፋሕ እያ ተብሎ ናብተን ክፍለ ሰራዊታት። እሰን ከኣ ናተን ሲል ስለ ዘለዋ ሲል ክሃርማ። ሲል ተጠቒመን ሙሉእ ሽም ናይታ ወሳዲ፣ ሙሉእ ሽሙን እታ ሴርኡን ከኣ ክምዝገብ። ብጀክኡ ካልእ ሰብ ኣይጥቀመላን እዚኣ ሕጂ። ተመዝጊባ፣ ዝርዝር ኣስማት ናይ ወሳዲ ከኣ ኣለዎ፣ ናበይ ናይ መስመር ገለ ዝብልዎ። እዚ ሒዝዋ ዝኸደ እንዳ ሓራት ምስ ከደ ይቕይሩሉ እዮም። ተተካኢ ትኬት ኣሎ። ምኽንያቱ እታ ገንዘብ ወሲዶም እታ ተተካኢት ከም ተገልገለላ ይህብዎ። በዚኣ መሰረት ሕሳቦም ይኽፈሉ። ጸብጻብና ኸኣ ብኡ መሰረት እዩ ተኣሽሙ ንገብሮ፣ ነቲ ዘቕርብዎ ዝርዝር ኣስማት። እንተዘይተጠቒሙላ እዛ ቲኬት፣ ካልእ ሰብ ክጥቀመላ ስለ ዘይክእል፣ ናብቲ ኣሃዱ ክመልሳ ኣለዎ። እቲ ኣሃዱ ኣብቲ ዝርዝር ምስ ኣተወት፣ ቦይድ ተባሂላ ትምዝገብ። እተን ሃሊኸን ትበሃላ ሰራዊት ተንቀሳቐሰትሉ ኸኣ ብግቡእ ጸብጻቦም ናባና ሰዲዶም፣ ናብዝን ቦታ እዝን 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 ኣለኩም ተባሂሉ፣ ምስቲ ሂብናዮም ዘለና ቲኬት ኣነጻጺርና ኸኣ ክፍሊትና ንኸፍል ማለት እዩ። እቲ ዝወጽእ ባጀት እውን ቀሊል ኣይኮነን። እቲ ብነጻ ቲኬት ንሕና ንህቦም እንከለና ዝወሃበና ኣገልግሎት ተደሚሩ ክመጽእ ከሎ፣ ስለዚ ምክልኻል ንኣባላቱ ንመካየዲ ስርሑ ተባሂሉ ኣብ ምንቅስቓስ ዘውጽኦ ዘሎ ባጀት ቀሊል ባጀት ኣይኮነን፣ ዝምስገን እዩ እውን ንሱ። ብሓፈሻ እቲ ምትእስሳር ከኣ ዝያዳ ጠቢቑ ምሳና ተኣሳሲሩ ይኸይድ ስለ ዘሎ፣ ኣብኡ ዝኾነ ይኹን ኮምፕሊኬሽን እውን የብሉን። ስሙዝሊ እቲ ቲኬት ክኸይድ እንከሎን መተካእትኡ ባጀት ክጸድቕ ክፍቀድ እንከሎን ኣብዚ ብዙሕ ምስሕሓብ ዘየድልዮ ዝኾነ ይኹን ኮምፕሊኬሽን ዘይብሉ ብልሙጽ ዝኸይድ ስራሕ እዩ። ብሓፈሽኡ ግን ናጻ ቲኬት ወይ ከኣ መንግስቲ ዝምውሎ፣ ኣብዚ ሕጂ በጺሕናዮ ዘለና ስጋዕ ሕጂ ንሕና ጸብጻባት እኳ ናይ 2025 እንተዘይቀረበ ስጋዕ 17 ሚልዮን ኣቢሉ ካብ 2017 ክፍሊት ከፊልና ኣለና። ዘይመጸ እውን ክህሉ ይኽእል እዩ። ስለዚ ኣብዚ ኣብ ባጀት ክብን ለጠቕን እኳ እንተለዎ ስጋዕ ሕጂ ብመንግስቲ ደረጃ ባጀት ብዝሰላዕናዮ ገምጋም ክንዚኣ ጎዲልና፣ ክንዚኣ ተሪፋ። ክንዛ ወሲኽና ተባሂሉ ዝኸይድ ነገር የለን። ስጋዕ ሕጂ መንግስቲ ነዚኣ ብዕቱብ ርእዩ፣ ስጋዕ ሕጂ ዝጎደለና ነገር የለን። ብኸምዚ ኢና እንኸዶ ማለት እዩ። መስርሕ ምእካብ ናጻ ትኬት ካብ ኩባንያ ሓራት እዩ ዝጅምር። ምክትታል መጓዓዝያ ሚኒስትሪ ምክልኻል ኣቐዲሙ ናብ ዘድልዮ መስመራት ዘድልዮ ብዝሒ ጠለብ የቕርብ። ብመሰረት ጠለባቱ ድማ ኩባንያ ሓራት ብክፍሊ ማሕተም ናይቲ ትካል ማሕተም ዝተገብሮ ትኬት ንኣባላት ጨንፈር ምክትታል ናጻ ትኬት ምክልኻል የረክብ። ኣካል ምክትታል ናጻ ትኬት ድማ ነቲ ዝተረከቦ ናይ ልቓሕ ትኬት ምዝርግሑ፣ ምቁጽጻሩን ምእካቡን ብዝጸፈፈ ክኸይድ፣ ወኪላት ኣብ ነፍሲ ወከፍ እዚ ብምዃም ከከም ጠለባት ብዝሒ ፓዳትን መስመር መጓዓዝያን እዝታት ይዕድል። ኣብ ክልተ ወይ ሰለስተ ወርሓዊ ድማ ዝተወድአ ትኬት ካብ ኣሃዱታት ኣኪቡ ምስ ክፍሊ ሕሳብ ኩባንያ ሓራት ሕሳብ የወራርድ። ትኬት ምስ ወሰዱ ኣብ ኩሉ ኣሃዱታት ምስ ተዘርግሐ፣ እቲ ንዕኡ ንምቁጽጻር ዝተባህለ ሹም ናይቲ ኣባል ሰራዊት ዝንቀሳቐስ፣ ብኸመይ እንታይ ክጸሓፍ ኣለዎ፣ እታ ትኬት ብድሕሪት እንታይ ክህልዋ ኣለዋ፣ ናይቲ ኣሃዱ ማሕተም ክህሉ ከም ዘለዋ፣ ሹም ናቱ፣ ቁጽሪ ታሴራ ወይ ቁጽሪ ነባርነት ዘላታ ብኣ መሰረት ትዝርጋሕ። ተዘርጊሓ፣ ሕጂ ንሕና ኩላ ግዜ ብኸምኡ ክሬዲት ቲኬት ወይ ልቃሕ ቲኬት ንብላ ዘለና፣ ኣቐዲምና ቲኬት ንህብ ኣለና። እታ ቲኬት ከኣ ኣብ መኪና ምስ ወዓለት ኢና ገንዘባ ንሓትት። ከምቲ ካልእ፣ ከምቲ ናይ ኖርማል ናይ ህዝቢ ስራሕ ቲኬት ቆሪጽና ንዕኦም ንህቦ ኢና፣ ሽዑ ንሕና ገንዘብና ነብል። ሕጂ ናይ ሰራዊት ብፍሉይ ክረኣይ ስለ ዘለዎ፣ ብልቃሕ ተታሒዙ ክትወጽእ ከላ ከኣ ገንዘብ ኣይሓተትናላን። ኣብ ስራሕ ምስ ወዓለት፣ ናህና ከኣ ኮንትሮል መካኒዝም ወይ ከኣ መቆጻጸሪ ስርዓት ንብሎ፣ መተካእታ ቲኬት ወይ ሳብስቲቱት ቲኬት እናበናስ ኣብ ዳታ እናኣተወ ሽምካ፣ እታ ሽም፣ እታ ዕለት፣ እታ ታርጋ፣ ካበይ ናበይ እታ መስመር ዝተጓዓዘላ ትጸሓፍ። እቲ ኣሃዱ ከይተረፈ ዘፋንዋ ካብ ኣባና፣ ኣብቶም ነቑጣታት ናይ ኩባንያ ሓራት ዘለዉ፣ ብኡ ገይሮም ኣብ ዳታ ኣቱ። ሽዑ ናይ ወርሓዊ ዘዝተሰርሐ ጸብጻብና ኣውጺና፣ ክንድዚ ተጓዒዝኩም ኣለኹም፣ ክንድዚ ብዓይኒ ገንዘብ ሓበሬታ ንህቦም፣ ከዓ ሽዑ ንኽፈሎ ማለት እዩ። ብዘይካ ፍታሕ ናይ ናጻ ወይ ልቓሕ ትኬት፣ ኣብ ፍሉይ ኣጋጣሚታት ብመልክዕ ኩንትራት ንሰራዊት ቀዳምነት ይወሃብ። ማሕረስ ኣሎ፣ ዓጺድ ኣሎ፣ ጽቡቕ ክረምቲ ኣሎ ኣብ ዝበሃለሉ ኣብ ህዱእ ኩነታት ብጥርኑፍ እውን ብኩንትራት ንሰራዊት ብግቡእ ብኸምኡ ኣገልግሎት እውን ይወሃብ እዩ። እዚ ሕጂ እቲ ናጻ ቲኬት ዘይኮነስ ምልእቲ እታ መኪና ትካረያ ብኩንትራት። እዚ ኸዓ በቲ ባጀት መልክዕ ንሕና ንኸፍሎ ማለት እዩ። ሕጂ እቲ መንግስቲ ንኹሉ ሓልዮት ገይሩ ዝኸዶ እዩ ማለት እዩ። ካልእ ምስ ሓራት ዘለና ውዑል ኩሉ ግዜ ሓድሽ መስመር እንተ ደኣ ተኸፊቱ፣ ናብዚ ዝኸይድ ሰራዊት ምስ ቤተሰቡ፣ ምስ ዕሩፍቱ ገለ ክህሉ ስለ ዝኽእል፣ ኣጽኒዕና ነዚ እውን፣ እዚ ናብዚ መስመር እዚ ቲኬት ሃቡና ኢልና ኸዓ ንሕዝ እሞ ነቲ ሰራዊት እውን ንህቦ። ካብቲ ሰራዊት እቶም ተቋጻጸርቲ ነዚ እውን ኣብዚ ይውሕደና ኣሎ፣ ናብዚ መስመር እዚ ሰባት ይበዝሑና ኣለዉ፣ ከምዝን ከምዝን ኣብ ዝበሃለሉ ኸዓ ነዚ ጉዳይ እዚ ኸዓ ምስ ሓራት ብምርዳእ ቲኬት ናይቲ መስመር እቲ ከም ንሕዝ ንገብር ማለት እዩ። ብኣጠቓላሊ ግን እቲ ዓቢ ምስጋና ዘድልዮም ናይ ሓራት ኣብ ቀዳምነት ምሃብ ብጣዕሚ እዮም ዝተሓባበሩና። ምኽንያቱ ሰራዊት ስለ ዝኾነ ብሕክምና ድዩ፣ ብስራሕ ድዩ፣ ብኻልእ ድዩ፣ ናብ ሃድኡ ብቕልጡፍ ክምለስ ድዩ ንዝበሃል ሕቶ ብጣዕሚ እዮም ዝተሓባበሩ። ቀዳምነት ስለ ዝህቡ ኸዓ ሰራዊት ኣይሽገርን እዩ። እዚ ኸዓ ነፍሲ ወከፍ ሰራዊት ክፈልጦ ዘለዎ ይፈልጦ እዩ ኸዓ። ሽዑ እንድሕር 20 መስመር ኣዚዞምና ንበል፣ በቲ ኸዓ ናይ መዓልታዊ ስራሕ እውን ኣሎ። ንዚ ኣብዚኣ ቀዳምነት ነዚኣ ሰሪዕካ፣ ንቀዳምነት ነዚኣ ኣዳሉ እናበልና ንኸይድ። እታ ክልተ ሰሙን ሕጂ ስጋብ እያ። ኣብ ዘይድሊ ቲኬታት ንኸይዝርጋሕ ምስኦም ኣብቲ ውዕል ኣቐዲምና ዝተረዳዳእናሉ ነርና ማለት እዩ። ነዞም ብውልቂ ኣብ ገለ ድማ ብፍሉይ ኣጋጣሚታት ክረምቲ፣ ዓጺድን ካልእን ዝንቀሳቐስ ሰራዊት ኩባንያ መጓዓዝያ ሓራት ካብተን ንህዝባዊ ኣገልግሎት ተባሂለን ዝተዳለዋ ኣውቶቡሳት ብምጭራት ቀዳምነት እናተዋህቡ ኣብ ግዜኦም ናብ ድሌቶም ክበጽሑ ስለ ዝጽዕረሎም ኣብ ግዜኦም ናብ በቦትኦም ክበጽሑን ዘይተደለየ ወጻኢታት ከየውጽኡን ዘለዎ ኣስተዋጽኦ ብቐሊል ዝረአ ኣይኮነን። ካብ ዝተፈላለየ ቦታታት ንዝመጸ ሰራዊት እውን ኣብዚ ግዳይ ክኸውን የብሉን። ከምዚ ቀዲመ ዝበልኩኻ፣ ድሕር ሓዲሩ ድራር ክብል እዩ፣ ቁርሲ ክብል እዩ፣ ምሳሕ ክብል እዩ፣ ናይ ሆቴል እውን ክብል እዩ። ካብቲ ዘለዎ ወጻኢታት ንኽድሕን ኢልና ኩሉ ግዜ ቀዳምነት ንሰራዊት እንዳሃብና ኢና ንኸይድ። ሕጂ እንታይ ተድሕኖ መስለካ? ወይ ቆሪጽካ ክትሓድሮ ኣለካ፣ ወይ ቀዳምነት ሂብካ ካልእ ተፋንዎ ኣለካ። መኪና እንተለካ ክትሰዳ ኣለካ። ከምኡ ንገብር ኢና ሓሳብ። ሰራዊት ክበጽሑ ከለዉ እቲ መራሒ መኪና ናትና፣ እዋ፣ ንዓ በጃኻ፣ ነዚኦም ሰራዊት ኣብጽሓዮም። ዓረዛ እንተኾይኖም ዓረዛ፣ ማይ ድማ እንተኾይኖም ማይ ድማ ኣብጽሓዮም ንብል። ነቲ መራሒ መኪና ካልእ ጎስጓስ ንብል። ድኻምካ ገዲፍካ። ንመን ንርኢ? ነቲኦም ብዙሓት ሰራዊት ኢኻ ትርኢ። ብዓበይቲ መኻይን ወርዱ ሓንሳብ ኣብ ገለ መጹ ከለዉ። ፍታሕ ክትገብር ኣለካ። ፍታሕ እንተ ጌርካ ዋላ እቲ ህዝቢ፣ ዋላ እቲ መራሒ መኪና ኣካል ምክልኻል እዩ። እንተ ርኢና ሓቂ እንተኾይና ኩልና ምክልኻል ኢና። እዚ ክትፈትሐሉ ናይ ግድን ግዴታኻ ስለ ዝኾነ ክበጽሕ ኣለዎ። ክሓድር ክውዕል የብሉን። ነታ ዘላቶ ግዜ፣ ነታ ናይ ዕረፍቲ ድያ፣ ነታ ናብ ቦትኡ ዝኸደላ ዘሎ ድያ፣ ክጥቀመላ ክእል ኣለዎ። ገዝኡ ምስ ስድርኡ እተን ኣውደ ዓመት ውዒሉ፣ ወይ እተን ተዋህቦ ዕረፍቲ፣ እተን ናይ ዓጺድ ድየን፣ እተን ናይ ሕርሻ ወዲኡ ክመጽእ ስለ ዘሎ፣ ኣብዚኣ ክሓድርን ክውዕልን የብሉን ኢልና፣ እንተረኺብና መካይን ኣብዚ ሓቢርና ንህብ፣ እንተ ውሒደናና ምስ ሓለፍቲ ቴክኒክ ተረዳዲእና ክንድዚ ዝኣክል ሰራዊት ኣለዉና ስደዱና እንተኢልናዮም ንሳቶም እውን ቀልጢፎም ጽግን ጽግን ኣቢሎም ንዕኦም ዝኾና መኪና ይሕግዙና እዮም ማለት እዩ። ብቐዳምነት ንኽኸይድ ንቦትኡ ሲ ቀልጢፉ በጺሑ ስርሑ ኣስሊጡ ንኽመጽእ ገንዘብ ንኸይከፍል ጥራይ ኣይኮነን እቲ መረዳእታ ከነብርሆ ንደሊ። ገንዘብ ጥራይ ኣይኮነን ንኸይከፍል ዝወሃቦ ወረቐት። መጺኡ እውን ግዜኡ ከይስውእ፣ ግዜኡ ከየባኽን። ኣባላት ምውፋር፣ ፐተሪኖ፣ መራሕቲ መካይን ብፍላይ ሙሉእ መዓልቲ እየ ዝብል ዘለኹ። ሙሉእ መዓልቲ ገዝኡ ክበጽሕ ከይሓድር ኣውደ ኣመቱ ከብዕል ድዩ ስለ ዘለዎ እዚ መራሒ መኪና፣ እዚ ኣባል ሰራዊት እዚ ካብ ለይቲ ጀሚሮም ክሳብ ሰዓት 7 ምሸት ኣብ ስራሕ ኣለዉ ማለት እዮም። እዚኦም ከዓ ከየመስገንኩም ክሓልፍ ኣይደልን እየ። ብፍላይ ከዓ ንመራሕቲ መካይን ብደይ ዕረፍቲ ጠጠው ክብል ኣይደልይዎን እዮም ሰብ ብሓፂሩ። ገዝኡ ክሓድር ኣለዎ፣ ኣውደ ኣመቱ ከብዕል ኣለዎ፣ ከምዚ ክበፅሕ ኣለዎ ኢሎም ብፍሉይ ዝሰርሓሉ ግዜ ኣሎ ማለት እዩ። እቲ ኣባል ኩሉ ካብ ዝለዓለ ክሳብ እቲ ዝተሓተ ዘሎ ሰብ ኣብቲ ንጡፍ ስራሕ ይውዕል። እቶም ናይ ነፃ ትኬት ንብሎም ዘለና ሰባት ከዓ ብዛዕባኦም ስለ ንዛረብ ዘለና ክልተ ናይ ንግሆ ይኣትዉ፣ ኦፊስ ኮፍ ኢሎም ይውዕሉ። ብዛዕባ ዝኾነ ነፃ ትኬት መፂኡ ጠጠው ዝብለሉ ኣብነት የለን። ካብታ ወጋሕታ ሰዓት 4 ስጋዕ ፋዱስ ክልተ ሰብ ኣለዉ። እዞም ክልተ ሰብ ከዓ ክቕይሩ ይውዕሉ። ሰብ ስኢኖ ጠጠው ዝብል ሰብ ኣጋጢሙና ኣይፈልጥን። ከምኡ ዓይነት ጥርዓን እውን የብልና። ስለምንታይ ቀሪብናዮም ስለ ዘለና ሰብ። ምክትታል መጓዓዝያ ሚኒስትሪ ምክልኻል በብግዚኡ ዘጋጥሙ ብድሆታት እናኣለለየ ፍታሕ ዘናድየሎም እኳ እንተኾነ፣ ኣሃዱታት ኣብ ውሽጠን ብዘለወን ምሕደራ ስሕት ኢልካ ዘጋጥሙ ነቲ ንጥፈታት ናይ ልቓሕ ትኬት ዘተዓናቕፉ ፍጻሜታት እኮ እንተሃለዉ፣ ልቓሕ ትኬት ገንዘብ ምዃኑ ተረዲኤን ዕቱብ ቁጽጽር ከካይዳ ከም ዘለወን ይላቦ። ኣብዚ ሕጂ ጸገም ዘጋጥመና እንተ ደኣ ሃልዩ ኮይኑ፣ ኣብቲ እዝታት ሰብ ክቕይሩ ከለዉ ማለት እዩ። ብዕብየት ይኹን ከዕብይዎ ይኾኑ፣ ኣብኡ ከለኻ ከም ኖርማል እዮም ዝርእይዎ እቶም ምምሕዳራት። ኣብ ኣረኻኽባ ጸገም ይፍጠር። ሓንሳእ መካይን ይድንጉያ እየን። ክመጻ ቆሪጽና ስለ ንጸንሕ ትኬት ንሕና ስለ ንህቦም፣ ስለ ዝስርዖም ዘሎ ጸሓይ ንበሎ፣ ንፋስ ንበሎ፣ ገለ ንበሎ፣ ሰብ ርበሽ እዩ። ንሕና ሓንሳእ ጽንሑ ኢና ንብሎ፣ መካይን ከመጻ፣ ናይ ከቲ ዘረባን፣ እቲ መካይን ክመጻ ኣብ ሓንቲ ድሕሪ ፍርቂ ሰዓት ኩሉ ነገር እዩ ዝፍታሕ። ብሓንሳእ ሽዱሽተ ሸውዓተ ማኪና ዝመጸ፣ እቲ ረብሻ የለን። ሰራዊት ከዓ ከምኡ፣ ዋላ እናገልገልካየን ከለኻ፣ ዋላ እቲ ህዝቢ እናገልገልካየን ከለኻ፣ ልክዕ ኣብ ሰዓት ጥራሕ ክትመጾ እየ ትደሊ እታ ማኪና። ኣብ መገዲ ማኪና ጎማ ምንፋስ ኣሎ፣ ናይ ዕረፍቲ ሰዓት ኣሎ። ነዚ ሰብ ኣብ ግምት ኣየእትውን ሕጂ። ጥራይ ከመይ ትመጻና ከመይ ይኸይድ ዝብል። ኣብቲ ቤት ጽሕፈት መጺኻ ሽዑ ዘረባ ኸውን። ዘረባ ግን ንሕና ክመጽኦም ኢልና ንጸበዮም፣ መጻ ካብ ሰዓተን ህዝብኻ ተሰቒሉ እዩ ዝኸይድ። ጸገም ዝበሃል ነገርስ የብሉን። እዚ ኢና ንፈትሓሎም ንሕና። ብሓፈሻ ክብሎ ዝደሊ ነገር እንተ ሃልዩ ኮይኑ ግን፣ ኣባላት ሰራዊት ንጻዕቂ ናይዚ ኣብ ኣካል ምውፋር ኣብ ተርሚናላት ዘሎ ጻዕቂ፣ ናይ ህዝቢ ምንቅስቓስ ኣብ ግምት ብምእታው እሞ ንሶም ከም ሓያላት ናይ ከም ወተሃደራት መጠን ኣብ ተሪር ዲስፕሊን ዝነብሩን ዝንቀሳቐሱን ምስ ምዃኖም ዝኾነ ይኹን ክፍጠር ዝኽእል ናይ ሪጋ ጭቕጭቕ ኣብ ዝህልወሉ እዋን ምስ ኣባላትና ኮይኖም ተሓባበርቲ ክኾኑ ዝያዳ ክላበዎም ይደሊ። ኣነ ዝብሎ እዚ ናይ ምምሕዳራት ናይ እዝታት ይኹኑ ናይዞም ስታፋት ብዕቱብ ክርእይዎ ክኽእሉ ኣለዎም። ኣብ መወዳእታ ሚኒስትሪ ምክልኻል ነቶም ብተናጸል ዝገሹ ኣባላት ሰራዊት ከምኡ እውን ብምኽንያት ስፖርት፣ ጉጅለ ባህሊ፣ ዑደትን ዝኣመሰሉ ብጉጅለ ንዝንቀሳቐሱ ተጓዓዝቲ ዝግበር ወጻኢታት ንምንካይ ነቲ ካብ ኩባንያ ሓራት ዝረኽቦ ኣገልግሎት ከይጎሰየ ብውሽጣዊ ዓቕሙ ሰራዊቱ ከንቀሳቕስ ዝኽእለሉ ዕድላት ንምፍጣር ኣብ መጽናዕቲ ዘሎ ናይ ነዊሕ መደብ እዩ። ጎስጓስን ሓበሬታን፣ እዝታት፣ ዝተፈላለየ ናይ ባህሊ ጉጅለታት ኣለዋ። እዘን ናይ ባህሊ ጉጅለታት እዚኣተን ጎስጓስ ከካይዳ እንከለዋ፣ ናይ ገዛእ ርእሱ ኣውቶቡሳት፣ ስፖርታዊ ንጥፈታት ኣሎ፣ ካልእ ኣሎ። ነዚታት ናይ ገዛእ ርእስኻ ዓቕሚ ክትገብር ኣለካ። ምኽንያቱ ኣብ ደለኻዮ እዩ ማለት እዩ። ስለዚ ስጋዕ ሕጂ ግን ነቲ ዝድለ በተን ውሑዳት ሰለስተ ኣርባዕተ መካይንና ነማልኦ እኳ እንተኾንና፣ ንቐጻሊ ግን ናይ ገዛእ ርእስኻ መደብ ክህልወና ይኽእል። ስለዚ እቲ ዘለና ኩነታት ግን ኩሉ ሰብ ስለ ዝርድኦ ነቲ ኩነታት እቲ ብኸምዚ ኢና ንኸዶ ዘለና ማለት እዩ። ስለዚ ንቐጻሊ ተስፋ ኣለና። ንሕና ወኒና ንኹለን ብዘይ ሕዳር ወዓል እዩ። ሕጂ ሎሚ ናይ ስፖርት ትመጸካ መኪና ትባላሾ፣ ካልእ ሕጂስ ዕግበት ዘለዎ ስራሕ ኣሳልጦ ዘለዎ ክኸውን ተስፋ ንገብር። ንቐጻሊ ክንሓስበሉ ኸኣ ናይ ግድን እዩ ማለት እዩ። ዝስዕብ መደብና ሳዋ ብደቂ ሳዋ ብዝብል ኣርእስቲ ዝተዳለወ ንጉዕዞ ሳዋን ዜጋታታን ብመጠኑ ዝድህስስ እዩ ክኸውን። ሕጂ እውን ምሳና ክትጸንሑ ብኽብሪ ንዕድም። ሽተኔ ሕተትኒ፣ ሽተኔ ሕተትኒ፣ ሕተትኒ እቲ ትደልዮ ክኾነልኪ ከምቲ ትብህግዮ፣ ኣዝዝኒ ስኽፍ ኣይበልኪ። ደሃይ ሳዋ ብደቂ ሳዋ። ሃገረይ ኣጆኺ፣ ኣጆኺ፣ ስኸኒ፣ ኣጆኺ፣ ናተይ ኣይኮነት ንዓኺ ዘይትኸውን ነብሲ። ሳዋ እንሆ ካብ 1994 ዓመተ ምህረት ካብ እትምስረት ብኣሽሓት ዝቑጸር ኤርትራዊ መንእሰይ ሃገራዊ ግቡኡ ንኽፍጽም ሃገራውነት፣ ንቕሓትን ኣካላዊ ብቕዓትን ክተስንቕ ጸኒሓ እያ። ሳዋ ንመንእሰይ ምስራሕ ጥራይ ዘይኮነ፣ ንምዕባለ እውን ካብ ግዜ ናብ ግዜ በቶም ሙልሙላት ደቃ እናተሃንጸት ብኹልንትናኣ ዓብያ፣ ስማ እውን ክሳብ ስግር ባሕሪ ገኒኑ ይርከብ። ንሕና ካብ ሳዋ ኣፍሪና ዘምጽናዮ ብምሉእ ናብዚ ሃገር ዘሎ ብምሉኦም ከኒ ኣብቲ ኣነ ዝበል ናይዚ ቁልፊ ናይዚ ሃገር እዮም እሳይ ገይሮም ዘለዉ። ስለምንታይ? እታ ናይ ሳዋ እያ ጠቒማትና እዮም ዝብሉና ማለት እዩ። እታ ናይ ሳዋ ኣጋም ተይጠቕመና ስለምንታይ? ሓደ መፂኡ ኢሉ ብዛዕባ መስርዕ ፈልጥ ድሕሪ ዘይኮነ፣ ብዛዕባ ናይ ከባቢኡ ፈልጥ ድሕሪ ዘይኮነ፣ እንደገና ኸኒ ብዛዕባ ናይ ሕብረተሰብ ዘይፈልጥ ኮይኑ ዝኾነ ኦፊስ ሂብካዮ ክሰርሓልካ ኣይክእልን እዩ ማለት እዩ። እዚኣ ክንፈልጦ፣ ሓንቲ ኦፊስ ሂብካዮ፣ እዚኣ ኮፍ ኢልካ በል ክትብሎ ኢልካ፣ ንመን ኢኻ ከተመሓድር? ኣብ መወዳእታ ህዝቢ ኤርትራ ኢኻ ማለት እዩ። ህዝቢ ኤርትራ ኸኒ ካብኡ ወፂእኻ ንዑ ክብርታቱ እንዳሓለኻ ኣብዚኣ ሳዋ እታ ዓመት ንሕና እታ ትወሃበና ነዚ ኩሉ እንዳላበስካ ምስ ኩሉ ሓገዛት ዝግበር ማለት እዩ። ኣብ ዓበይቲ ሚኒስትራት ጀሚርካ ገለ ጀሚርካ ኩሉ ኣብዚ ዝግበር ጎስጓሳትን ኣሎ። እዚ ኩሉ ተቐኒቱ ተቐኒቱ ናብኡ መፂኡ ኣብ ግቡኡ ኸኣ ስለ ዝበፅሕ ማለት እዩ። ሳዋ ንመንእሰይ ኩሉ ነገር እያ። ባህሪ ትቕይር፣ ባህሪ ተዕሪ፣ ሓድነት ትፈጥር፣ ምስ ብዙሓት ሰባት ተላሊ፣ ሃገራውነትካ መን ምዃንካ ተፈልጥ። ሳዋ ዋላ ሓንቲ መግለፂ የብልናን። ሕጂ ነቶም ድመፁ ሲ ሳዋ ርኢኻን ፈቲንካን ረጊጽካን እንተደይ ኮይኑ ብማዕዶ ድመጽእ ምናልባት ጸላእትና ብዙሕ እዮም ደብሪ። ይትረፍ ብዛዕባ ሳዋ፣ ብዛዕባ ኤርትራ። ሳዋ ግዳ ንሕማም ርእሲ ዝኾነቶም። እዎ፣ ቀዳመይቲ እታ ሳዋ መጀመርያ በረኻ እያ ነይራ። በረኻ እያ፣ ዋላ ሓንቲ እዚ ሕጂ ዘሎ ቅርጽን ህንጻን ሒዝዎ ዘሎ ኣይነበረን። ቀዳማይ ዙርያ እውን ይፈልጥዎ እዮም። ስለዚ መጀመርያ ምጽእ ምስ በልና ኣብ ቴንዳ ኢና ተቐቢልናዮም። ቴንዳ ተኺልካ ኣብ ቴንዳ ምቕባል እዩ ነይሩ ማለት እዩ። ሕጂ ሓደ ኣግራብ ቆጣቁጢ ዝነበሮ ጫካ ገረብ ዝነበሮ በረኻ ኢና መጺና ኮፍ ኢልና። ድሕሪኡ ግን በብቁሩብ በብቁሩብ እናተቆጥቀጠ እንዳበለ ናብዚ ደረጃ እዚ በጺሕዎ ማለት እዩ። ሳዋ ኣብዚ ዘላቶ ደረጃ ንኽትበጽሕ ዝተሰላሰለ ዕማማት ቀሊል ኣይነበረን። ካብ ጫካን በረኻን ሓሊፉ ናይ ከተማ መልክዕ ንኽትሕዝ፣ እቶም ብምኽንያት ሃገራዊ ኣገልግሎት ንፈለማ እዋን ምድራ ዝረገጹ ሰብ ሕድሪ መንእሰያት መሰረት እንክገብሩላ፣ ብጊንድዒ ዝተሸፈነ ሰጣሕ ጎላጉል እዩ ጸኒሕዎም። ቅድስቲ መሬት ኢኺ፣ ሱባኤ ሰማእታት፣ ትምህርቲ ቃልሲ ኢኺ ሃገረይ፣ ሓርነት ወሰናይ፣ ሓርነት ወሰናይ። ገዛውቲ ክዛረብ ከለኹ፣ ገዛ ከምዚ ሕጂ ንሪኦ ዘለና ዘይኮነ፣ ብዓጌፋ እዩ ነይሩ። ዳሳት ባዕልኻ ትሰርሕ፣ ሳዕሪ ጌርካ፣ ገለ ጌርካ፣ ኣብዚ ከባቢ ናይ በዓል ሩባ ሳዋ እናወፈርካ፣ ካብኡ ብምሉኡ ነተን ዳሳት ቆይመን ብክፍለ ሰራዊታት ብበራጊድ ዝነበረ ናብ ክፍለ ሰራዊታት ተቐይሩ ማለት እዩ። በቲ ሓደ ወተሃደራዊ ታዕሊምን ፖለቲካዊ ትምህርትን እናቐሰሙ፣ በቲ ካልእ ድማ ኣብ ኣከባቢኦም ብዝርከብ ዓጌፋ መጽለሊ እናሰርሑ ድርብ ጻዕሪ ኣሕሊፎም እዮም። ኣቲ ሰተሳሮን ንኣኽኒ ደኣ፣ ኣቲ ቅኒ ሰላም ንኣኽኒ ደኣ፣ ኣቲ ሰተሰምሃል ንኣኽኒ ደኣ። ሳዋ ቀደም ካብቲ ቀደም ደርከብናሉ ማለት እዩ። ዓጌፋ ከሎ ኣትሒዝና ኢና ንሕና ተዓሊምና፣ እቶም ሻድሻይ ዙርያ ንበሃል ኣብ ዓጌፋ ኢና ተዓሊምና። ስለዚ ንሕና ንተዓሊም ክንመጽእ ከለናስ ሓንቲ ሳንጣ ሒዝና ኢና ንመጽእ ነርና። እሰን ከማን ቁሩብ ቁራቦ እንተረኺብካ ጥሕኒ ወዲ ጥሕኒ እዩ። ልዕሊኡ ካልእ ወላ ሓንቲ የለን። ግን እቲ ኒሕ ኤርትራውነት ስለ ዘሎ በዲህና ኢና ንሕና ወጺና። ኣብቲ ናይ ቀደም ክትመጽእ ከለኻ ማለት እዩ። ማይ ይሃርም፣ ካብቲ ገዛ ወጺኻ፣ ካብቲ ዓጌፋ ወጺኻ ኣብ ደገ ኢኻ ትህረም። ምኽንያቱ እታ ዘላ ዓጌፋ ከይትፈርስ ተባሂሉ። ምስቲ ካምሲን ገለን ዝነበረሉ ማለት እዩ፣ እቲ ናትና። ንዓና ዝበደሃና ሓደ ካምሲን፣ እታ ካምሲን ከም ሽሙ ኣይንፈልጣ ኢና። ሕጂ ብርሑቕ እዞም ናይ ከባቢ ናይ ሱዳን ዕባይ ገለ ዘሎ ማለት እዮም፣ ካምሲን መጺኡ፣ ካምሲን መጺኡ ምስ በሉና፣ እቲ ካምሲን እንታይ ንሕና ንፈልጣ፣ እዛ ዛራጊቶ ትበሃል ጥራይ፣ ሸረ ሸረ ኢላ ትኸይድ። ካምሲን መጺኡ ምስ በሉና፣ ሽዑ ካብ ጫፍ ናብ ጫፍ ኩሉ ተሸፊኑ መጺኡ። ዋ፣ እንታይ እዩ እዚ ኢልና? ካምሲን እዩ፣ ካምሲን እዩ። ደሓር ምስ መጻና፣ ቴንዳና ኣይገድፍ፣ ነብስና ኣይገድፍ፣ ሓዝ ሓዝ ኮይኑ። ሓንቲ ኣጉደሲ ክንዚኣ ትኾን ማለት እያ፣ ካብ 14 ሰባት ኢና ንቕመጣ ነርና። ሸውዓተ በዚ፣ ሸውዓተ እግሪ ንእግሪ እንዳተበልካ ማለት እዩ። ሕጂ ብኣካ ከም ዝሓዝካያ ማለት እዩ። ንፋስ ኣብ ልዕሊኡ ሽዑ መጀመርያ እቲ ካምሲን እዩ። ብርቱዕ ካምሲን ነይሩ። ሕጂ ኣብዚ እዋን እዚ እቲ ካምሲን ጠፊኡ የለን ምባል ሓይሽ ማለት እዩ። ሽዑ ግን ብርቱዕ ካምሲን ይመጽእ ነይሩ። እቲ ካምሲን ከኣ ንፈለማ ኢና ምስ ኮነና፣ በቃ ንፋስ ብርቱዕ መጺኡ ነንሕድካ እታ ክሳኻ ትሕዛ፣ እታ ቴንዳ። ተደይ ኣጽኒዕኻያ፣ እታ ቴንዳ ኦረዲ ተወሲዳ ከይዳ ኣላ። ንስኻ እውን ኣብ ቃልዕ ኢኻ ትከውን። ሕጂ ቴንዳ እቲ ሓመድ፣ እቲ ካምሲን ማለት እዩ፣ ምስ ሓለፈ ብድሕሪኡ ከኣ ማይ ድመጽእ። እቲ ማይ ከኣ ሹሽ ዝበለ ታሽሙ እዩ፣ ምስ ንፋስ ዝተሓወሰ እዩ። ሕጂ ኣብዚ ከቢድ ነይሩ ማለት እዩ። እቲ ዝዓበየ ብድሆታት ዝነበረሉ ኣብ ግዜ ማይን ካምሲንን ኣብ ዝመጻሉ ዝነበረ፣ ዳርጋ እቶም ደቂ ገዛ ዝነበርና ነታ ቴንዳሲ ብኹሉ መኣዝና ኢኻ ትስከማ፣ ትሕዛ። ምኽንያቱ ካምሲን ከምዚ ናይ ሎሚ ኣይኮነን። ካምሲን ብጣዕሚ ሓያል እዩ ነይሩ። ነናትካ ኩርናዕ ሒዝካ ተብል፣ ማይ እውን መሕለፊ ኢልና ኣብ መንጎ ክሳይ ዝገበርናዮ ነይሩ፣ ሳንጣና ከይወስድ ኢልካ ትቃለስ። ሓደ ካብቲ ብድሆ ዝነበሮ እዚ እዩ። ንሕና ሓደ እቲ ራእይ እንደገና ምስቲ ስምዒታዊ ናይቲ ሽዑ ናይ ናጽነት ስለ ዝነበረ፣ ሓፈሻዊ ኸ ንሕና ኸኒ፣ እቲ ተዓብያና ኸኒ ኣብ መንጎ ናይ ወታደራት ኢና ዓቢና። ንሕና ዋላ እቶም ናይ ደርጊ ዝነበሩ ብምሉእ እቲ ክሳይ ኣብኡ ስለ ዝነበረ፣ ካብኡ ዝተበገሰ ናትና፣ ንሕና ከመይ ጌርካ ነታ ኤርትራ ትብል እታ ቃል ምስ መጸት ወይ እታ ሳይ ምስ መጸት ናብኡ ምኻድ እዩ ሳይ ጌርና ኢና። ቀዳማይ ዙርያ ክጅምሩ ከለዉ፣ ንሕና ካልኣይ ዙርያ ከነ ብምሉኡ ኣብ ሳይና ኢና ኣቲና፣ ብስምዒታን ብገለን ከመይ ጌርካ እስኻ ንሃገር ክትሃንጽ ዝብል መበገሲ ስለ ዝነበረና፣ ዋላ ኣብቲ ሽዑ እዋን ኣኼባታት ትግበር ስለ ዝነበረ፣ እቲ ኣኼባታት ከኒ ኩሉ ጽልዋ ስለ ዝነበረና፣ ኣብ ሳዋ ከን ነዚ እቲ መበገሲ ዝሓዝናዮ ማለት ንሕና ሙሉእ ከን ነታ ሃገር ከን ህንጻን ነገርን ስለ ዝኾነ፣ ንዓኻ ከን ብኹሉ ተበጊስካ ስራሕ ክትገብር ኣለካ። ካሊእ እቲ ናትና ከኒ ብፍላይ ኣብቲ ከረን ክትዓቢ እንከለኻ፣ ሓደ ብብዝሒ ቋንቋታት ኣሎ፣ ብብዝሒ ባህሊ ሰብ ኣሎ ኣብኡ ዝዓቢ። ከምኡ ምስ መጻኻ፣ ኣብዚ ምስ መጻና ንዓና ኣይሓደሰናን። ሳዋ ኣብ ቀዳማይ ዙርያ ክወርድ ከለኹ ዝነበራ ስእሊ ክርኢ ከለኹ፣ ቴንዳ እያ ነይራ። ቴንዳ እውን ገለ ተወዲኡ፣ ገለ ዘይተወደአ እዩ ጸኒሑና። ኣብቲ ግዜ እቲ ከኣኒ መጺኻ ከይዕረፍካ፣ ዋላ እቶም ዝነበሩና ኣለይቲ ውሑዳት ምስ ምንባሮም፣ መጺኻ ባዕልኻ ገዛኻ ተመዓራርየሉ፣ ገዛኻ ትሰርሓሉ እዩ ነይሩ። ልዕሊ ዝኾነ ነገር ከኣ እቲ ብሓደ ዝወረደ ንኹሉ ነገር እፎይ ኢሉ ዝቕበል፣ ሃንጎፋይ ኢሉ ዝቕበል፣ መርሓባ ኢሉ ዝቕበል፣ ነቲ ስራሕ ንባዕሉ ዝጓየ፣ ምኽንያቱ ከም ኣብ ኣስመራ እውን ከኣ ከም ኣብ ከተማ ዝዓበየ ዘይኮነስኒ፣ ናይ ስራሕ ባህሊ ዝነበሮ፣ ትምህርቲ ወዲኡ ኮፍ ኢሉ ዝነበረ፣ ኣብ ስራሕ ተዋፊሩ ዝነበረ ስለ ዝነበረ፣ ንኹሉ ነገር ንኽትምክት ወይ ከኣ ንኹሉ ነገር ንኽትጻወር ቀዳማይ ዙርያ እንደ መግለጺ ክረኽበሉ ይክእልን እየ። ቅድስቲ መሬት ኢኺ ሱባኤ ሰማእታት፣ ትምህርቲ ቃልሲ ኢኺ ሃገረይ፣ ሓርነት ወሰናይ፣ ሓርነት ወሰናይ። ተምሳሌት ጽዮን ሃገረይ፣ እዛ ጥዋፍ ልበይ፣ ተምሳሌት ጽዮን ሃገረይ፣ እዛ ጥዋፍ ልበይ፣ ይበቕዓኪ ዶ ይኸውን እቲ ዓቕን ፍቕረይ፣ ይበቕዓኪ ዶ ይኸውን፣ ይበቕዓኪ ዶ ይኸውን፣ ይበቕዓኪ ዶ ይኸውን እቲ ዓቕን ፍቕረይ፣ ሰማይ ጠቀስ ፍቕረይ። ኣቲ ንዮት ዓድለ ክንዳ፣ ኣቲ ሰተሳሮን ለኣኽኒዳ፣ ኣቲ ቅኒ ሰላም ለኣኽኒዳ፣ ኣቲ ሰተሰምሐ ለኣኽኒዳ። ቀስ ብቐስ ካብ ብዓጌፋ ዝስራሕ መጽለሊ ናብ ቴንዳ፣ ካብ ቴንዳ ድማ ናብ ተራ ገዛውቲ እናሰገሩ፣ ሳዋ ቅርጽን መልክዕን ንኽትሕዝ ጉልበቶምን ኣእምሮኦምን ኣወፍዮም እዮም። እዞም ሃገራውነት ዝተላበሱ ዜጋታት ሳዋን መሰረት ናይቲ ንሃገራዊ ውሕስነት ዝዓለመ ዓቢ ስራሕ ከም ምዃኖም፣ ሃገራዊ መንነት ኣብ ምጉላሕ እውን ዓቢ ተራ ተጻዊቶም፣ ንዝቕጽሉ ዙርያታት መንገዲ ተሊሞምን ንሰዓብቲ ኣረኪቦምን። ሽተኒ ሕተትኒ፣ ሽተኒ ሕተትኒ፣ ሕተትኒ እቲ ትደልዮ፣ ክኾነልኪ ከምቲ ትብህግዮ። ኣዝዝኒ ስኽፍ ኣይበልኪ፣ መን ኣለኒ ኣነ ብጀካኺ ሃገረይ። ኣጆኺ፣ ኣጆኺ፣ ስኸኒ፣ ኣጆኺ። ናተይ ኣይኮነት ንዓኺ ዘይትኸውን ነብሲ። እቲ ቀንዲ መሰረት ትበሃል ሳዋ ከም ሓንቲ ቁራዕ እያ። ኣብዚኣ መጺኻ እቲ መንእሰይ በሲሉ ወጽእ ማለት እዩ። ቀንዲ ዝጠምረና ግን ኣብ ኤርትራ እተን ክልተ ሃይማኖት እየን ፍቑዳት፣ ምስልምናን ክርስትናን ማለት እዩ። ትሽዓተ ብሄራት ከኣ ኣለዋና፣ ሽዱሽተ ዞባታት። እዚ ተጣሚሩ ንክኸይድ እቲ ቀንዲ ደብል ናይ ኩሉ ኣብዚ ዘሎ ካብቲ ዝለዓለ ክሳብ እቲ ዝተሓተ ብንቕሓት ሒዝዎ ስለ ዘሎ ብኸምኡ መሰረት እዩ እቲ እቲ ሓይሊ እንድሕር ኣሎ፣ እቲ ሰብ እንተሎ፣ ሄይ ኢልካ ኢኻ ትጅምር። ሎሚ ንኣብነት ከምዚኣ ሕጂ ብዚኣ ዘለና፣ እዚኣ ኣነ ኮፍ ኢለያ ዘለኹ ጽላል ወይ እዚኣ ኮፍ ኢልና ስለ ዝሰርሓናያ ኢና ኮፍ ኢልና ዘለና። እዚኣ ሌሚን ኣብዚኣ ልዕለይ ዘላ ሕጂ ስለ ዝሰርሓናያ ኮፍ ኢልና ዘለና። ጽላልና ገለመለ ኩሉ እዚ ከም ዘሎ ከነ ንፈልጥ ኢና። በብሓንቲ ከነ ነይሩ እቲ ምህናጽ ማለት ሎሚ ኣይኮነን። ኣብ ሓደ ይመጹ፣ ኣብ ሓደ ወሃዱ። ኩሉ ግዜ ወዲ ዓሰብ፣ ወዲ ኣስመራ፣ ወዲ ከረን ኣብ ሓንቲ ዓራት፣ ኣብ ሓንቲ ጥቓን ጥቓን ስለ ዝድቅሱ ትፈላልየሉ መንገዲ የለን። ነዛ ቁራዕ ሃገራውያን ዝኾነት ዓባይ መዓስከር ኣብ ምህናጽ ዝተሰግሩ መድረኻት ከመይ ይመስሉ? ትምህርቲ ሓድነት፣ ሃገራውነት፣ ተወፋይነት፣ ምውርራስ፣ ጻዕሪ፣ ንቕሓት፣ ድልውነት ተባሂላ እንተተገልጸት ዘይውሕዳ ሳዋ፣ ናጽነት ኤርትራ ኣብ ምዕቃብ ዝነበራን ዘለዋን እጃም ከም ጸሓይ ብራቕ ደሚቑ ስለ ዝተራእየ፣ ዋላ እውን እቶም ጽቡቓ ዘይደልዩ ዝምስክርዎ ሓቂ እዩ። ሕብርታትኪ እዩ ኤረ ዘስምረና ሓደ። ፍረ ናትኪ ምዃንና እዩ ዘስምረና ሓደ። ሃሊና ሓሊፍና ምሳኺ እውን ክብረትና፣ ንስኺ ንበሪ ንሱ እዩ ጻማና፣ ንስኺ ክበሪ ንሱ እዩ ባህግና፣ ንስኺ ክበሪ ንሱ እዩ ባህግና፣ ባህጊ መዋእልና። ሳዋ በዚ እውን ኣየብቅዐትን። ኪንዮ ፖለቲካውን ወተሃደራውን ታዕሊም፣ ኣካዳሚያውን ሞያውን ፍልጠት ብምቕሳም፣ ኣብ ዝተፈላለየ ሞያታት ዓውዲ ዝኾኑ ብዓሰርታት ኣሽሓት ዝቑጸሩ መንእሰያት ብምፍራይ፣ ንሃገር ሙሉእ ምንጪ ክኢላ ዓቕሚ ሰብ ካብ እትኸውን ሓጺር ግዜ ኣይገበረትን። ሎሚ ብሳዋ ዘይሓለፈ ዶክተር፣ ኢንጂነር፣ ኬሚስት፣ ጂኦግራፈር፣ ናይ ዝተፈላለዩ ዓውድታት ተመራመርቲ ኮታ ብዙሕ ዝርዝር ናይ ሞያታት እንተሃልዩ ውሑድ ጥራይ እዩ። እቲ ብፍሉይ ኣነ ለውጢ ናይ ሳዋ ዘድንቖን ካብ ዝፈትዎ ነገራት፣ ካብቲ ዓላማይ ኮይንካ ጥራይ፣ ሳዋ ካብ ናይቲ ዓላማይ ጥራይ፣ ወይ ከዓ ካብ ወታደራዊ ካምፕ ጥራይ ናብ ዓባይ ዩኒቨርሲቲ። ምኽንያቱ ሳዋሲ ብሞያን ብዲስፕሊንን ዝተሃንጸ፣ ብትምህርትን ብዲስፕሊን ዝተሃንጸ እያ ተፋኑ ዘላ። ጥራይ ታዕሊም ኣይኮነን። ሳዋ ዝመጽእ መንእሰይሲ እንታይ ዓይነት ርእሲ ሒዞ ክመጽእ ኣለዎ፣ እንታይ ዓይነት ምድላው ሒዞ ክመጽእ ኣለዎ ኢልካ እንዲኻ ትሓስብ ዘለካ። ሕጂ እንታይ እዩ እዚ ኣብዚ እዋን እዚ፣ ወላ ሕጂ ከም ትሪእዎ ዘለኹም ኣጋጣሚ ከም ኩነታት መጺኹም ኣለኹም፣ ወለዲ መጺኦሞም ኣለዉ። ብብዝሒ ወለዲ እቶም ዝመጽዎም ተምሃሮ ኣለዉ። ንሓደ ዓመት እዮም ኣብዛ መዓስከር ወይ ኣብዚ ሳዋ ዝቕመጡ ዘለዉ። ሓደ ዓመት ኣነ ብዙሕ ነዊሕ ኣይኮነን በሃላይ እየ። እቲ ምድላው ግን እቶም ተምሃሮ ኮንፊደንስ ገይሮም ክመጹ ክኽእሉ፣ ሕጂ ከለዉ ካብኦም ካይትመጹ ስድራና፣ ካይትመጹና ኣይንደሊና ዝብሉ ተምሃሮ ኣለዉ። ሕጂ ብቲ ውሽጢ ኣብተን ኣዋልድ ይኹን ኣብቶም ኣወዳት ካይትመጹና ኣይንደሊና ዝብሉ ኣለዉ። ገሊኦም ከዓ ምጹና ዝብሉ ከዓ ኣለዉ። ሕጂ እንታይ እዮም ክገብሩ መጺኦም? ሃልኪ እዩ እምበር ዋላ ሓንቲ ትርጉም ዘለዎ ኣይኮነን። መጺኡ ሰብ ሓራይ ሞራል ሂበ ገለ መለ ክብል ይኽእል እዩ። ግን እታ ሞራል እንታይ እያ? ዋላ ሓንቲ ኣነ ከቢድ ዝኾነ ስምብራት ዝገድፍ ኣይኮነን። እቲ ምድላው ሕጂ እቲ ርእስኻ ጥራይ ኮንፊደንስ ሃልዩካ ክትመሃር፣ ነጥቢ ኣምጽእ ኣይትምጽእ ብዘየገድስ፣ ከመይ ኢልካ ንስኻ ነብስኻ ብቑዕ ትገብራ፣ ነብስኻ ተዕምራ ወይ ነብስኻ ተዳልዋ። እዚ ከምካ ክትመጽእ ኣለካ እምበር፣ ስድራ ክመጹኻ፣ ከምዚ ክገብሩኻ፣ ስፔዛ ተሰኪምካ ክትመጽእ፣ ካልእ ካልእ ተሰኪምካ ክትመጽእ፣ እዚ ብዙሕ ተኣሽሙ ዘሎ ኣይኮነን። እቲ ርእሶም ጥራይ ናብ ትምህርቶም፣ ሕጂ ኣብዚ እዋን እዚ ናይ ትምህርቲ ጥራይ እዩ እምበር፣ ናይ ካልእ ካልእ ወተሃደራዊ ታዕሊም ገለ መለ ድሓር እዩ ዝካየድ። እዚ እሱ ተኣሽሙ ኣይኮነን። ኣውራ እታ ሒዞሞ ክመጹ ኣለዎም። ኣነ ተማሂረ ክዕወት እየ፣ ተማሂረ ኣብዚ ደረጃ እዚ ክበጽሕ እየ ኢሎም ራእይ ሃልይዎም ክመጹ ኣለዎም እምበር። ሕጂ ኣነ እንታይ ዝብል ኩሉ ሻዕ ኣብዚኣ ናይ ምሽሙ እያ፣ ብፍላይ ሕጂ ቀጻሊ ንዛረበላ ንወለዲ ማለት እዩ። ወለዲ ብዛዕባ ናይ ዓመት ንደቆም ዓመት ከም ዝኸዱ፣ ዓመት ከን ካብኦም ከም ዝፈለዩ፣ ኣብ ዓመት ከን ብሳዋ ከን ዋላ ሓንቲ ነገር እትሰኣነ ነገር የለን። ወለዲ ጸቒጥና ንሳ ክንገብረሎም፣ ነዞም ደቂ ኣብ ካልእ ሳ ክገብሮም። ሳዋ ከም ሓደ ገዛ ኮይኑ ከም ሓንቲ ኣብ ሓንቲ ጎረቤት ከም ዝኸድካ ጥራሕ ክትፈልጣ ከም ዘለካ፣ ዋላ ሓንቲ ለውጢ ዝበሃል የብሉን። ነቲ ሰብ ጥራሕ ናይ ሓንጎል ናይ ኣእምሮ ስንቂ፣ ሙሉእ ስንቂ ድሕሪ ርእሳ ጌርካዮ፣ እዚ ስኢልካ ከም ዝናፈቕ፣ ከም ዝገለ ከምኡ ክትገብሮ የብልካን። ዓመት ኢኻ ዋላ ሓንቲ እቲ ዓመት ከም ኖርማል ክወስዳ ከም ዘለዎ። እወ፣ ካብ ዝተፈላለየ ቦታን ዞባን ስለ ዝመጹ፣ ዝተፈላለየ ባህርን ጠባይን ከጋጥመካ ግድነት እዩ። ነዚ ናብ ሓደ ንምምጻእ እትገብሮ ነገራት ከኣ ኩሉ ግዜ ቀዳመይቲ ሕግን ስርዓትን ኣለዋ ሳዋ። ምስ ኣተዉ ብግቡእ ይንበበሎም፣ ብግቡእ ይግለጸሎም። ካብ ኣዛዚ መዓስከር ጀሚርካ ክሳብቲ ናይ ቀረባ ናይ ቦጦሎኒ ዘሎ ማለት እዩ፣ በብደረጅኡ እንዳንበበ እንዳንበበ ነቲ ሕጊ ኣብ ነብሶም ከም ዝሰርጽን ልክዕ በቲ ሕጊ እቲ ክኸዱ ከም ዘለዎም ስለ ዝገብር፣ እቲ ዝነበሮም ባህሪ ገዲፎም ኣብቲ ባህሪ ናይ ሳዋ እዮም ዝኣትዉ። ቀዲሞም ራዕዲ ፈጥሩ እዞም ቆልዑት። ዘየድሊ ዘረባታት ደብሉ ኣለዉ እንድዩ ደይኮነ ናይ ሳዋ፣ ሕጂ እዚኢታት ስለ ዘለዎም እቶም ቆልዑት ክትሪኦም ከለኻ ኣብዚ ክመፁ ከለዉ መጀመርታ ከምዚ ፍርሕ ይብሉ እዮም። ክፈርሑ የብሎም። ምኽንያቱ እቲ ትማል ዝነበረ ሓዊ እዩ እዚ ወዲኡ ከይድ ዘሎ። በርከ ነፍሲ ወከፍ ገዛስ ዘየገልገለ መቸም የለን ኣብ ኤርትራ። ስለዚ እቲ ሓውኻ ድሓለፎ ንስኻ እንታይ የሸግረካ? ኣብዛ ዓለም ምንባር ንስኺ ዘይብሉ እንታይ ትርጉሙ? ኣብዛ ዓለም ምንባር ንስኺ ዘይብሉ። ሽተኔ ሕተትኒ፣ ሽተኔ ሕተትኒ፣ ሕተትኒ እቲ ትደሊ። ካብ ዓመት ናብ ዓመት ግን ቅልጡፍ ዕብየት እናርኣየት፣ ኣብ ሰፊሕ ምድሪ ሰፊሕ ቁም ነገር እናለገሰት ትቕጽል ኣላ። ሳዋ ንመንእሰይን ኮተቴን ነጥበ መቐይሮ እያ። ትምህርቲ ይኹን ተመክሮ ሳዋ ዝሃነጾም መንእሰያት፣ ፍልጠትን ሃገራውነትን ሰኒቖም እንክፋነውዋ፣ ኣብ ዝኸድዎ ቦታታት ንኹሉ ዝጽበዮም ዕማም ብርእሰ እምነት ክዓሙ ዝጽገሙ ኣይኮኑን። እቶም ከማኻ ዝኣመሰሉ እዮም እውን ኣብዚ መጺኦም ዘለዉ። ስለዚ ካብኦም ወላ ሓንቲ ዘሰኻኽፍ የብሎምን። ኣጆኹም ጥራይ ክብሎም ዝኽእል ክመጹ ኣለዎም። ምኽንያቱ ከደትርፍሲ ንምንታይ? ኤርትራውያን ዶ ኣይኮኑ? ስለዚ ንቕሓት ጥራይ እዩ ዘድሊ። እቶም ደረከቡኒ ንዓይሲ ደኺምና ኣይበሉን። እሶም ደኺምና ደይወፅኦም ነቲ ጽንኩር ኩነት ከማንሲ ኣነ ነቲ ዘረከቡኒ ተረኪበ ኣብ ምእላይ ሰብ እየ ኣነ። ንሶም ግን ኣብ ምእላይ ጸላእን ኣብ ምምጻእ ናጽነትን እቲ ድኸበደ ብድሆ ዝሰገርዎስ ነዚ ደረከቡኒ ሕድሪሲ እሞ ኸኣኒ ዓለምተይ ንሳቶም እዮም። እቶም ነዚ ሕድሪ እዚ ዘቐበሉኒ ንዓይ። እቶም ዘረከቡኒ ደኺመ እንድሕር ደይምሂሮምኒሲ ኣነ ከመይ ገይረ እየ እሞ ደኺመ ክብል? እቲ ዓቐብ ፍቕረይ ሰማይ ጠቀስ ፍቕረይ። ኣቲ ንያት ዓድለ ክንዳ ኣቲ ሰተሳሩና ክንዳ። ወለዶም ተኸናኺኖም ኣብታ ትምህርቲ ዘብጽሖምስ መወዳእታ ኣብዚኣ ዝዛዘሙላ እዮም። ኣብዛ መዛዘሚት ከኣ፣ ሓገዝ ናይ ወለዲ የድሊ። ንውላድካ ክትረድኦ ክትክእል ኣለካ። ኣነ ሳዋ ክገልጻ ከለኹ ግን፣ ዋ፣ ሳዋ ኩሉ እያ። ሳዋ ኣደ እያ። ሳዋ ኣደ ሃገር እያ። ንመንእሰያት ከኣኒ ሓብሒባ እቲ ዝደልይዎም ኣስኒቓ ትሰድድ ሳዋ። እዞም ሎሚ ብደረጃ ሓላፍነት ዝመርሑን ዝምህሩን ዘለዉ ናይ ፈለማ ደቃ ሳዋ እንተ ኢሎም ሃገር እዮም ዝብሉ። እወ፣ ንሃገር ሙሉእ ሓብሒባ፣ ኣምሂራ፣ ኣብ ሓደ ጠሚራ፣ ስሩዕ መንገዲ ኣትሒዛ፣ ናብ ሙሉእ ሃገር ስለ እትዋፈር፣ ነቶም ምስኣ ዘለዉ ድማ ኣሽሓት ዜጋታት ንኽምልምሉ፣ ንኽሃንጹን ሓላፍነት ተሰክሞም። እቲ መስርሕን መስርዕን ሓደ እዩ። እቲ ዕላማ ድማ ሓደ። ኩሉ ተጠቓሊሉ ንሃገራዊ ውሕስነት፣ ንሃገራዊ ክብሪ፣ ንሃገራዊ ዕብየት፣ ንሃገራዊ ረብሓ ዘደንፍዕ እዩ። ንሎሚ ዘዳለናዮ መደብ ኣብዚ ዛዚምና ኣለና። ክቡራት ተኸታተልቲ መደብ ዋልታ ሚኒስትሪ ምክልኻል፣ ኣብ ዝቕጽል መደብና ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰሰናዩ ንኹልና።